بدحان متأكم نبزي زاراي مدبات بتزانلاتكم ناي فلتتن مزناقين ماكل بتزان عالم تكنولوجي مفلتاتن بتزان تاريخ مزناقين بحادث سبسكرايب قبرو كي هالفكم بتزان Let's go حجي ونغتب نعطي زقر محكتات نبجاف معبالة تكنولوجي بسيحنا إنا ندقيقة تمس مرميرنا ولون سوبر كمبيوترات انتهالوانا نعلمنا قن كساب حجي ماس زي ترغبهم قدفت مستيرات حيثا تركب قليوم مستيرات مشاحات عمتات تفصم يوم قليوم دما الزمناو قزينا ساينتيزس نعسرات عمتات من مروان صنيحهم قن ملسي ايروخب لمن أمنا لهم فيديونا كابتي نشدشتميت عمتات استحاب مستيرات مصحف جميرنا كسابت أبتي إتي الزمناو ዓለምና ዘገረመ ሃንደበታዊ ምጥፋእ ነፋሪት ዝርከቦም ሓሙሽተ ዓበይቲ ምስጢራት ክንርኢ ኢና። ቅድሚ ናብቲ ቀዳማይ ምስጢር ምሕላፍና ነዛ ቪድዮ ላይክ ግበርዋ፣ ሰብስክራይብ ብምግባር ድማ ናይቲ ኩሉ ግዜ ንሓቅዘና ስድራ ቤት ኣባል ቤት ተዛነ ሁኑ። ቀዳማይ ምስጢር እቲ ዘይንበብ መጽሓፍ ዘ ቮይኒች ማኑስክሪፕት። እዚ መጽሓፍ እዚ ኣብ መጀመርታ 15 ክፍለ ዘመን 1404 ክሳብ 1408 ከም ዝተጻሕፈ ይእመነሉ። 240 ገጻት ዘለዎ ኮይኑ ብዘገርም ስእልታት ዘይፍለጡ ኣታኽልቲ፣ ኮኸባትን ደቂ ኣንስትዮን ዝመልአ እዩ። እቲ ምስጢር እዚ ዓበየ ምስጢር ግን እቲ ጽሑፍ እዩ። ክሳብ ሎሚ ኣብ ዓለም ዘለዉ ብሉጻት ናይ ኮድ ሰበርቲ ኮድ ብሬከርስ ከንብብዎ እውን ኣይከኣሉን። ዝተጠቐምሉ ቋንቋ ወይ ፊደላት ኣብዚ ዓለም እዚኣ ኣይፍለጥን እዩ። ገሊኦም ናይ ጥንቲ ናይ ፈውሲ መጽሓፍ እዩ ይብሉ፣ ገሊኦም ድማ ካብ ወፃኢ ዓለም ወይ ኣልያንስ ዝመጸ እዩ ይብሉ። ክሳብ ሕጂ ግን ሓደ ሰብ እኳ ሓንቲ መስመር ክትርጉም ኣይከኣለን። ካልኣይ ምስጢር እቲ ዋው ዝተባህለ ምልክት ደ ዋው ሲግናል። ኣብ ነሓሴ 15 1977 ጄሪ ኢማን ዝተባህለ ሳይንቲስት ካብ ጠፈር ዝመጸ ሓደ ፍሉይ ሬድዮ ሲግናል ተቐበለ። እዚ ሲግናል እዚ ን72 ሰከንድ ዝጸንሐ ኮይኑ ኣዝዩ ሓያል ነበረ። እቲ ምስጢር ጄሪ በቲ ዘጋጠሞ ተደኒቑ ኣብቲ ወረቐት ዋው ኢሉ ጸሓፈ። ካብቲ ግዜቲ ጀሚሩ ሳይንቲስትስ ነቲ ምልክት ደጋጊሞም ክረኽብዎ እኳ እንተፈተኑ ዳግማይ ግን ኣይተሰምዐን። እዚ ምልክት እዚ ብሓቂ ካብ ካልኦት ስልጣናታት ወይ ኣልያንስ ዝተላእኸ ድዩ ነይሩ ወይስ ናይ ተፈጥሮ ሓደጋ? 45 ዓመት ሓሊፉ እኳ እንተሎ እቲ ምልክት ግን ሕጂ እውን ምስጢር ኮይኑ ተሪፉሎ። ሳልሳይ ምስጢር እቶም ገዘፍቲ ሓወልቲ ደሴት ፋሲካ ኢስተር ኣይላንድ ሞያ። ኣብታ ካብ ኩሉ ዓለም ተነፂላ ትርከብ ደሴት ፋሲካ ኢስተር ኣይላንድ ልዕሊ 800 ዝኾኑ ገዘፍቲ ናይ እምኒ ሓወልቲ ይርከቡ። ገሊኦም ክሳብ 80 ቶን ይምዘኑ። እቲ ምስጢር ቅድሚ ኣማኢት ዓመታት ዝነበሩ ሰባት ብዘይ ዘመናዊ መሳርሒ ከመይ ገይሮም ነዞም ገዘፍቲ ኣእማን ቀሪጾሞም፣ ካብኡስ ብዝገለለ ድማ ነዞም ኣዝዮም ዝኸበዱ ኣእማን ነዊሕ ኪሎ ሜትር ከመይ ገይሮም አንቀሳቒሶሞም። እቲ ግምታት ድማ እቶም ተቐማጠወቲ ቦታ እቶም ሓወልቲ ባዕሎም እናተንቀሳቐሱ እዮም ከይዶም ይብሉ ሎካል ሌጀንድስ። ሳይንስ ግን ክሳብ ሕጂ ሓቀኛ መገዲ መጓዓዝኦም ኣየረጋገፀን። ራብዓይ ምስጢር እቲ ዘይተፈትሐ ናይ ጃክ ዘ ሪፐር መንነት። ኣብ 1888 ኣብ ለንደን ሓደ ጨካን ቀታሊ ንሓሙሽተ ደቂ ኣንስትዮ ብዘስካሕክሕ መገዲ ቀተለን። እዚ ቀታሊ እዚ ንፖሊስ ኣላጋፂ ደብዳቤታት ይፅሕፍ ነበረ። እቲ ምስጢር ፖሊስ ለንደን ንኣማኢት ሰባት መርሚሩ ግን እቲ ቀታሊ መን ምዃኑ ክፈልጦ ኣይከኣለን። ልዕሊ 130 ዓመታት ሓሊፉሎ። ጃክ ዘ ሪፐር ግን ክሳብ ሕጂ መንነቱ ዘይተፈልጠ ዝዓበየ ገበነኛ ታሪክ ኮይኑ ይነብር ኣሎ። ከመይ ልዩ ካብቲ ኩሉ ክትትል ፖሊስ ክሃድም ዝኸኣለ? ዶክተር ድዩ ነይሩ ወይስ ናይ ንጉሳዊ ስድራ ቤት ኣባል? ግምትኩም ኣብ ቦታኩምን ተስፍሩልና። ሓሙሻይ ምስጢር ምጥፋእ ነፋሪት ማሌዥያ MH370። ኣብ መጋቢት 2014 ነፋሪት ማሌዥያ MH370 ምስ 299 ተሳፈርታ ካብ ራዳር ጠፍአት። እዚ ኣብ ዘመናዊ ናይ ሳተላይት ቴክኖሎጂን ግዜ ዝተፈጸመ እዩ። እቲ ምስጢር ብቢልዮናት ዝቑጸሩ ዶላር ወፂኡ ኣብ ውሽጢ ባሕሪ ተደልያ እኳ እንተኾነት
ክሳብ ሎሚ እታ ነፋሪት ኣበይ ከም ዘላ ኣይተፈልጠትን። ገለ ርባሓት ወይ ደብሪስ ኣብ ገማግም ባሕሪ ተረኺቦም እዮም፣ ግን እታ ነፋሪት ለምንታይ ከም ዝጠፍአት መልሲ የለን። ግምታት ጭውያ ድዩ ቴክኒካዊ ፀገም ወይስ እቲ ፓይለት ደይመ ደይሉ ጠፍዩ? እዚ ምስጢር እዚ ንዓለምናን ስድራ ቤት እቶም ዝጠፍኡን ክሳብ ሕጂ የሳቅዮም ኣሎ። ክቡራት ተኸታተልቲ መደብና እዞም 5 ምስጢራት ዓለምና ክሳብ ክንደይ ዝተሓለኸት ምዃና የርእዩና። ሳይንስ ክሳብ ሕጂ ኩሉ መልሲ የብሉን። እዚ ድማ እዩ ንዓለምና ዘገርም ዝገብራ። ካብዞም 5 ምስጢራት ብዝያዳ ዘገርመኩም ኣየናይ እዩ? ወይ ድማ እዚ ክኸውን ይኽእል እዩ ትብልዎ ግምት ኣለኩም ዶ? ኣብ ቦታ ኮመንት ፃሓፉልና። እዚ ቪድዮ እዚ እንተፈቲኹሞ ሼር ግበርዎ። ኣብ ቀፃሊ ካልእ ዝያዳ ዘገርም ቪድዮ ሒዝና ክሳብ ንመፅእ ሰሰናዩ። ቤተዛነ ዩቲዩብ ቻናል ናይ ዓለም ምስጢር ናይ ቴክኖሎጂ ግስጋሴ ዘገርሙ ሓቅታት ናይ ታሪክ ፍልጠት እንኳ ብደሓን መጻእኩም ናብዚ ዛራይ መደባት ቤተዛናላትኩም ናይ ፍልጠትን መዘናግዒን ማእከል ቤተዛነ ዓለም ቴክኖሎጂን ፍልጠትን ቤተዛነ ታሪኽን መዘናግዕን ብሓደ ሰብስክራይብ ግበሩ ከይሓልፈኩም ቤተዛነ Let's go ሕጂ እውን ንድርኽ ዘል ናብቲ ዘገርም ሓቅታት